ለዋህ መሬት። ከም ቀደምኪ፣ ከም ቀደምኪ፣ ሕጂ እውን ዓደይ ኣብራህርሂ፣ ባዕሉ ግዳም ደገ። ሰላም ዝኸበርኩም ተዓዘብትና፣ ንመላእ ህዝቢ ኤርትራ ርሑስ በዓል ናጽነት ክኾነና እንዳተመነና፣ ኣብዚ ኣብ ላዕሊ መኪና ኮይነ ክሪኦ ከለኹ እዚ ትዕዝብቲ ብጣዕሚ ዘደንቕ እዩ። ንመላእ ህዝቢ ኤርትራ ርሑስ በዓል ናጽነት እንዳበልና፣ መደብና ኣብዚ ህዝባዊ ጓይላ ወይ ከኣ ናይ ጎደና ሳዕስዒት ኢና ሒዝናልኩም ቀሪብና ዘለና። ራእይ ቡዕዮ መበል 27 ዓመት በዓል ናጽነትና እዩ። ሰላም ንኹላትና፣ ርሑስ በዓል ናጽነት። ከይርከብ ባደ ሓስኻ ኣብ ሽፈን ጽቡቕ ነገር፣ እዚ ኩሉ ህዝቢ፣ እዚ ኩሉ ዓለም ብጣዕሚ ሕጉሳት ኢና። ኣብ ሲነማ ሮማ እውን ፊልም ክንርኢ መሲና፣ ናይ ጻዕዱ ብጣዕሚ ጽቡቕ ጽቡቕ ነገራት ርኢና፣ ተሓጒስና፣ ብጣዕሚ ኢና ነመስግን። ዓመት ዓመት ኣብዚኣ መጽእ ብዕረፍቲ ስድራ ቤተይ ይርኢ ነይረ ስጋዕ ሕጂ። ሕጂ ስድራ ቤተይ ኣደይ ዓመታ ካብ ሞት ብሞት ተፈልያኒ፣ ግን እዚ ብምርኣየ ከዓ ሕጂ ሕጉስቲ። ካልኣይቲ ኣደይ ኤርትራ እያ፣ ኖ? ካልኣይቲ ኣደይ፣ ክልተ ኢና ኣዴታትና። ንሕና ኤርትራውያን ሕቡናት ኢና ብሃገርና። ሕብንቲ ብዓደይ በደይ። ብኡ ስለ ዝኣክል ሕጉስቲ ምስየ ሎም ምሸት እየ ኣነ ክዳነይ ቀይረ፣ ከምዚ ተቐይረ እምበር ዓመት ሙሉእ እየ ሓዚነ። በዓል ናጽነት ስለ ዝኾነ ግን ሕጉስቲ ኮይነ ክሕልፎ ተዳልየ። ብጣዕሚ እየ ሕጉስቲ። እዚ ብጣዕሚ ዘደንቕ፣ ብጣዕሚ ዘሐጉስ፣ ከምዚስ ኣብ ካልእ ዓለም የለን። ኣባና ኣሎ ካርኒቫል ዝበሃል፣ ግን ከምዚ ኣይኮነን። ኣሽሓት ሞት ኣብቲ ካርኒቫል። ኣብዚ ግን የለካ ብሕጉስ፣ ብፍሱህ፣ ጽቡቕ ነሕልፎ ኣለና። እሞ ንኹሎም ነዞም ኣዳለውቲ ከመስግኖም ደሊ። ኣከባብራ በዓል ናጽነት ንዓኻ እንታይ ፍሉይ ጦብላሕታ፣ በቃ እዛ በዓል እዚኣ? ኣነ ነዚ ናጽነት ከኽብር ከለኹ እቶም ዝሓለፉ በጃ እዚ ንዕኦም ይዝክር። በዓል ናጽነት ዳሞ እዛ ሃገር እዚኣሲ በዓል ክንደይ ሽግርን መከራን ዝረኸበት ሃገር እያ። ክንደይ ገዛእቲ ነይሮማ። ካብዚ ኩሉ በዴታትና፣ ቦቦታትና፣ ኣያታትና ናጻ ወጺና ነዚ ሓበን እዚ ከነስተማቕር ብምኻልና ብጣዕሚ ሕጉስቲ እየ። ንዓይ ናጽነትሲ መግለጺ የብሉን፣ ካብ ዝሓስቦ ንላዕሊ እዩ። ናጽነት እንታይ ማለት እዩ? ናጽነት ደኣ እዞም ተጋደልቲ ተሰዊኦም ዝመጹላ፣ ስውኣትና ዝኸፈሉላ። ጽቡቕ። እሞ ዮሃና በል ንኹሉ። ንመላእ ህዝቢ ኤርትራ፣ ንሚኒስትሪ ትምህርቲ፣ ንቤት ትምህርቲ ፍረ ሰላም ከኣ። እዛ ዓለም ትበሃልሲ ከምዚ ናትና ከም ህዝቢ ኤርትራሲ የሎን፣ ኣይተረአን። ግን መቸም ፍታሕ መጽእ ኸውን። እቲ ብዓለማት ዝግበረልና ተጽዕኖስ ይረአ ኸውን፣ መዓልቱን ሰዓቱን ቆጺሩ ይረአ ኸውን። ስለዚ ብጣዕሚ ጽቡቕ ርሑስ ኣውደ ዓመት ንመላእ ህዝቢ ኤርትራ፣ ንመላእ ሰራዊት ህዝባዊ ግንባር። ሽመይ ንዕማ ሳልሕ ይበሃል። ካብ ሳን ፍራንሲስኮ ካሊፎርኒያ እየ መጽየ። ነዛ በዓል ናጽነት ከኽብር ምስ ደቂ ጓለይ፣ ምስ ሓፍተይ፣ በዓል 27 ዓመት ተሃንጥየ እጽበያ ነይረ። ርሑስ በዓል ናጽነት ይግበረልና። ኣብ ውሽጢ ዘለኹም፣ ኣብ ደገ ዘለኹም ኣሕዋተይ፣ ደቀይ፣ መሓዙተይ፣ ንኹላትክን ኣብ ጅዳ ዘሎ ቤተሰበይ ርሑስ በዓል ናጽነት እብለኩም። ከምዚ ኣነ ተሓጒሰያ ዘለኹ ተሓጒስኩም ከተሕልፍዎ እሱ ትምኔተይ እዩ። ብጣዕሚ ጽቡቕ። ከምዚስ ንዓመታ ንምሉእ መዋእልኻ ይቐጽለልና። በርከስ እንታይ እሞ ኣነ ወሰን የብሉን ሓጎሰይ። ኣነስ ምሻሎ ብጣዕሚ ጽቡቕ እንድዩ ኣብዚ ዘለናዮ ግዜ እዚ። ካብዚ ንላዕሊ ንኽበልጽን ክጽብቕን። ምኽንያቱስ ኣራይ ሃገርና ብኹሉ ሰፊሑ፣ ጽርግያታቱን ከምኡ ህንጽኡን ገሊን ብጣዕሚ ሰፊሑ ዝያዳ ክብ ኢሉ ንኽርኢ ኣነ ባህጊ ኣለኒ። ናጽነት እንታይ ማለት እዩ ሄርሜላ? ናጽነት ማለት ሲ ሓድሽ ህይወት መርሓሉ ነገር ማለት እዩ። ሕጂ መዓስ ኢና ሓድሽ ህይወት ጀሚርና ንሕና? ካብ ሕጂ እየ ጀሚረ በዛ ምስ እዋ፣ ህዝቢ ኤርትራ ከ መዓስ ጀሚሩ? ህዝቢ ኤርትራ ካብ 1991 ኣቢሉ ጀሚሩ። እሺ፣ ሕራይ ጽቡቕ። 1991 ኣበይ ነይርክን? ዝክሮ ዶ ትብሉ? ኣነ ተጋዳሊት ህዝባዊ ግንባር እየ። እወ፣ ኣነ ኣብ ሜዳ እየ ነይረ። ኣብ ዓራርብ ዝበሃል ቦታ ኣብ ሕክምና ኢና ነይርና። ብዙሕ ሰባት፣ ብዙሓት መንእሰያት ንእስነቶም ደይወድኡ ዝኸፈላ ሃገር። በዚ ምኽንያት እዚ በዓል እዚ ንዓኺ እንታይ ጦብላሕታ ሃበኪ? ተጋዳሊት ነይርኪ፣ ድሮ ኣብዚ በጺሕኺ፣ እንታይ ፍሉይነት ኣለዎ ንዓኺ እዚ በዓል? ንዓይ ፍሉይ ነገር እዩ። ናይ ብሓቂ ማለትሲ ንኣሽቱ እንዲና ወጺና፣ ከምዚ ኤርትራ ናጽነት ትወጽያ ዝብል ክስተይ ኣይነበረናን። ኣብ ነዊሕ ቃልሲ ግን፣ ኣብ ዝተናወሐ ኲናት ኤርትራ ክትዕወት እያ ዝብል ትምህርትታት ንወሃብ ነይርና። ኣብቲ ዝነውሐ ቃልሲ ኸኣ ኤርትራ ተዓዊታ። ምስ ተዓወተት ፍሉይ ነገር እዩ። ስጋዕ ሕጂ ኸኣ ጸኒሕና፣ ደቅና፣ ደቂ ደቅና ርኢና። ኣምላኽ ይመስገን፣ ሰላምን ምርግጋእን ይፍጠረላ እዛ ሃገር እዚኣ። ነዛ ሃገር እዚኣ ዝጠልም ወይልኡ። ኤሪትራ ናይ ኤሪትራውያን እያ። ክንነብር ኢና ኸኣ ንዘለኣለም። ብጣዕሚ ጽቡቕ፣ ተሓጒስና። ካብዚ ዝበለ እሞ እንታይ ይሓጽረኒ ከማን ቃላት ክገልጾ። 91 ትዝክርዮ ዶ? ናጽነት ክትመጽእ ከላ ኣበይ ነይርኪ? ኣብ ጀርመን እየ ነይረ። ናይ ብሓቂ ጽቡቕ፣ ሽዑ መጀመርታ እዩ ከማን ነይሩ ኣብ ጀርመን። ብጣዕሚ ተሓጒስና። ሕጂ ኸኣ ንሀለ ኸኣ ኣብ ዓድና ምምጻእና ሕጉሳት ኢና። ሕራይ፣ በዚ ኣጋጣሚ እዚ ናይ ዮሃና ዕድል ክህበኪ እየ፣ ተመሓላልፍዮ መልእኽቲ ተልዩ። ንምሉእ ህዝቢ ኤርትራ ኣብ ምክልኻል ዝርከቡ፣ እውን ኣብ ምሉእ ኤሮጳ ዝርከቡ ከኣኒ ዮሃና ክብል እፈቱ። በላ ኣሎ፣ ብጣዕሚ ጽቡቕ። ትርጉም በዓል ናጽነት ኣከባብርኡ፣ ንስውኣት ኢልካ ዝግበር፣ ሃገርና ብዙሕ መሰናኽል ሓሊፋ ዝመጸትሉ። ኦኬ፣ መንእሰያት፣ ልክዕ እቲ ናይ ንእስነት ዕድመ ኮይኑ፣ ዘይከምቲ ኣብ ሆይሆይታ ዝሓለፈ ኣብ ዝተፈላለየ ኣጋጣሚታት በዓላት ዝያዳ ከቢሩን ብደሓነ ሰላም ንገዝኡ ንኽኣቱን ዘስተውዕል መንእሰይ ዘሎ ዘበነ ንቕሓት፣ እቲ መንእሰይ ሕድሪ ናይ ኣቦታቱ ኣጽኒዑ፣ ከምቲ ኣወጻጽኡ ኣተኣታትውኡ ኣጽፊፉ ከይድ ከም ዘሎ ተዓዚብና፣ ነቶም ደይለበሙን ደይወርዘዩን ከኣኒ ካብ ኣቦታቶምን ካብ ዓበይቲ ኣሕዋታቶምን ተገናዚቦም ንኽኸዱ ምስትውዓል ይሓቶም እብል እምበር፣ ብጣዕሚ ጽቡቕ እዩ ዘሎ በሃላይ እየ። ነዛ ሃገር ንኸምጽኡ ዝተሰውኡ ሰማእታት ኤሪትራን ብሕጂ ኣብ ዝተፈላለየ ቦታ ውሽጥን ወጻእን ኣብ ዝተፈላለየ ኩርናዓት ሃገር ኮይኖም ንሓለዋ ሃገር፣ ንዕቤት ሃገር ዝጽዕሩ ዘለዉ እውን ዮሃና እብል። ብሓፈሽኡ ንጠቕላላ ህዝቢ ኤርትራን ፈተውቲ ኤሪትራን መቕርብ ኤሪትራን ዮሃና እብል። መንእሰያት ኣብ ከለኹ እንታይ ክብል ዝደሊ፣ እዚ ንሪኦ ዘለና ምናልባት ገሌና ግቡእ ገይሩ ተረዲእና ኣሎ፣ ገሌና ከኣ ኣብ ንእስነት ስለ ዘለና እንዳወረስናዮ እንዲና ክንከይድ ንኽእል። ግን እዚኣ መዓልቲ እዚኣ ዋጋ ተኸፊልዋ ስለ ዝኾነ፣ ኩላህና ሕድሪ ተቐበልቲ ስለ ዝኾንና፣ መስመር ናይቶም ኣያታትና ሒዝና ንኽንቅጽሎ ይምነ ይምሕጸን ማለት እዩ። ናቶም ሞዴል ኮይና፣ ናይዞም ንኣሽቱ ሞዴል ኮይናስ ጽቡቅ ጌርና ታሽሙ ክንገብር ማለት ቀጻልነት ክህልዎ። ዝኸበርኩም ተዓዘብትና፣ ኣብ ጎደና ሓርነት ህዝባዊ ጓይላ ወይ ከዓ ናይ ጎደና ሳዕስዒት ኣብ ምጽንባል ኢና ዘለና። ከም ትዕዘብዎን ዘለኹም ሰለስተ ማናቱ ረኺበ ኣለኹ። ኩልንትነን ሓደ እየን ድመስላ። ባዕለን ብምኽንያት 24 ጉንበት ገለ ክብላና እየን። ሙሉእ ሽምኪ መን እዩ? ማርያም። ቤቱ። ቤቱ። ማርታ። ክንደይ ዓመትክን? 11። 11። 11 ዓመትክን። ኣከባብራ በዓል ናጽነት ከመይ ኣሎ? እንታይ ማለት እዩ ናጽነት? ናጽነት ማለትሲ ሓራ ምውጻእ። ጽቡቕ። ሕጂ በዚ ምኽንያት እዚ ናይ ዮሃና ዕድል ክበክን። ንመን መን ዮሃና ትብላ? ንስድራ ቤተይ፣ ንኩሎም ህዝቢ ኤሪትራ። ኣነ በዚ ኣጋጣሚ እዚ ንብምሉኡ ህዝቢ ኤሪትራ፣ ንኩሎም ስድራ ቤተይ ሰላም ክብል እፈቱ። ትርጉም ናጽነት ክብሪ፣ ለውሃት፣ ፍቕሪ፣ ሓድነት፣ ነዛ ክብርቲ መሬት ዝተሰውኡላ፣ ነዚ ኩሉ ንምዝካር ንገብሮ ዘለና ብሓቂ ንመጻኢ ብሩህ ተስፋ ከም ዘለና እዩ ዘረድኣና። እዋ፣ በዓል ናጽነት ዳ ንዓይ ዳ ዓቢ ነገር እዩ። ብጣዕሚ ዓቢ ነገር፣ ካብ ባርነት ናብ ናጽነት ስለ ዝኾነስ ብጣዕሚ ጽቡቕ እዩ። ብጣዕሚ ጽቡቕ። ኣብ ጉዳይ ጸጥታ ጽቡቕ እዩ ዘሎ፣ ዋላ ሓደ ዘሸግረና የለን። ብጣዕሚ ጽቡቕ ኣሎ። ህዝብና ከዓ ከም ትሪኦ ሰላም እዩ ዘሎ። ሰላም ስና ኮሪዕና ንኸይድ፣ ህዝብና ኮሪዑ ይኸይድ ኣሎ። ንመላእ ህዝቢ ኤርትራ ተመሓላልፎ መልእኽቲ ወናይ ዮሃና ዕድል ክበካ። ንሙሉእ ህዝቢ ኤርትራ ዮሃና ይብል። ንፖሊስ ኤርትራ ዮሃና፣ ንምክልኻል ሓይልታት ኤርትራ ዮሃና። ዝበለጸ ከምዚ ሎሚ ንኹሉ ግዜ ኣነ ዓሰብ እዩ ቦታይ፣ ካብ ዓሰብ እዩ መጽእ ክንደይ ገይረ ኣለኹ ሕጂ። ብጣዕሚ ከምዚ ንወለዶ የሐጉሰካ፣ ከምዚ ቆልዑት ሒዝካ ክትከይድ ገለ መለ ደስ ይብለካ። ትርጉም ኣከባብራ በዓል ናጽነት እንታይ ማለት እዩ? መንነትና እንዲ እዚ ክብርና እዩ። ናጽነትና ሲ ኣሕዋትና ኮኑ ኣቦታትና የዕሩኽትና ባዕልና ብኦም ስለ ዝኾነ ከቢርና ንነብር ኣለና። ክብረት እዩ ልዕሊ ኩሉ መንነትና እዩ። ዝነበረና መደብ ከም ትሪእዎ ዘለኹም ብርሽት ኢና ንዛዝሞ ዘለና። ዝኸበርኩም ተዓዘብትና፣ ንመላእ ህዝቢ ኤርትራ ርሑስ በዓል ናጽነት እንዳበልና፣ ራእይ ጉዕዮ መበል 27 ዓመት በዓል ናጽነትና እዩ። ንኹላትና ርሑስ በዓል ናጽነት የቐንየልና። ሰላም ለይቲ፣ ብሩኽ ምሸት። Celebrating the most beautiful moment in your life with the people you love and the people who care about you, you call your own, is the best moment in life. From Eri TV, I'm Zahra Badouri. The 27th Independence Day anniversary is in continuous moment. We are live from the street of Harinet Avenue. Continue and stay tuned. We are reporting to you from Eritel and City Park, reporting the people's feelings and how they feel about their independence and the 27th day celebration from Eri TV. Hi, I am Giovanni. I came from Italy and I work at Italian school in Asmara. And this is my third year here in Eritrea. I like to see, to watch every year the celebration for Independence Day, because we can see all the proud of Eritrean people, and we like to see, to watch everything in these days. Okay. What new did you see this year instead of the other years, of the past previous years and the celebrations that you saw before? What is new this year and what do you like about it? I don't know. Every year there is something different, but every year we can see the Eritrean proud. And I saw the carnival yesterday, and every year there is new items, new ideas. But I think the most important things is that we can see the Eritrean proud. And what makes the Eritrean people's celebration different from the others? What do you think makes it different and unique? Every country has his ideas and his kind of celebrations. And I can see maybe there is something of Eritrean history in your celebration. Maybe something about Italian history before. And I like to see everything. Yes. All right, last wishes. What do you wish for the Eritrean people? Oh, all the best, all the best. I like to see a country every year better than the year before. Okay. Thank you, Mr. Giovanni, and it's nice to meet you. All right, take care. All right, dear viewers, we'll continue with our interviewing. This is not the end. We just started the 27th independence anniversary right here in the heart of Independence Street and Avenue. መዓልቲ ናጽነት መበል 27 መበል መዓልቲ ናጽነትና ከመይ ረኺብካዮ ትኸውን? በዓል ናጽነት ብጣዕሚ ጽቡቕ ረኺብናዮ። ካብ ኩሉ ኸላይ ካብ ሰባ ክነውዕሎ ዝምጻና ሰልፌና ብጣዕሚ ማራ የሐጉስ። ሰልፈኛ ኢኻ ዘለኻ ኢልካኒ? ኦ፣ ሰልፌና። ኢኻ ጽባሕ 24 ጉንበት ማለት? ኦ፣ ጽባሕ መደብ ኣለና። ኦ፣ ከመይ ነይሩ ታዕሊም ናይ ሰልፊ? እንታይ ፊሊንግስ ናትካ ከመይ ኣሎ ንጽባሕ ናይቲ ምድላዋት ናይ ቺቸሮ? ብጣዕሚ ጽቡቕ፣ ምኽንያቱ ዳርጋ ሓደ ወርሒ ሙሉእ ትሬን ገለ ጌርና ኢና። ብጣዕሚ ጽቡቕ እዩ ዘሎ። ጽባሕ ኮላይ ጽቡቕ ክንሰርሕ ተስፋ ንገብር። 27 መዓልቲ ናጽነትናስ እንታይ ፍሉይነት ርኢኻሉ ትኸውን? ኣነ እኳ ምኽንያቱ ካብቲ ሳዋ ገለ ብምጸይ ማራ እዩ፣ ማራ እዩ ሕጉስ ዘለኹ። ማራ እዩ ደስ ዝብለኒ ዘሎ፣ ምኽንያቱ ሓጎሰይስ መቑጸሪ የብሉን። ናይ መልእኽቲ ዮሃና ናይ መጠረሻ ትብል? ኣነ ሰላምታ ክብል ዝደሊ ንኹሉ ምክልኻል ካብ ኩሉ ኮላይ ኣብ ሳዋ ብምሉኦም ዘለዉ 31 ዙርያ ንዓኹም ኮላይ። እንዳሓለፍና ኢና ጠፊእናዮ ጃሕጃሕ እንዳበልና። السلام عليكم يا أستاذ. دكتور ياسين محمد أول من السودان. دكتور ياسين، ممكن تقول لي شعورك عن عيد الاستقلال ال27 حقت إريتريا؟ والله بجد يعني سعيد، أول مرة أحضر العيد، وكنت مشوق يعني الزملاء هنا. أنا أستاذ في الAIT هنا، قسم الهندسة الكيميائية، فكانوا بيحكوا لي كثير عنه. فبجد يعني سعيد، سعيد، والعيد حلو، مظاهر البهجة يعني أنت شايفة مرسومة على وشوش الناس، الضحكة فيهم، ويعني حاجة مختلفة. يعني أنا يمكن مرت علي مشاهد أعياد كثيرة في دول مختلفة، يمكن أكثر من ستة سبعة دول، لكن بجد هنا المظاهر غريبة، غريبة بجد وحلوة خالص. شفت إيش جديد في السنة هذه من شعب الإريتري وفرحته واحتفاله في عيده الاستقلالي ال27؟ الشيء يعني الأكثر إثارة هنا في أريتريا، في الشعب الأريتري، يعني يمكن أولاً الاستيجات المفتوحة، دي حاجة يمكن ما شفتها قبل اليوم كثير. الحاجة الثانية الابتسامة، الأعلام الأريترية في كل حتة دلالة على حب الوطن، الانتماء للوطن، الشعور والإحساس بالوطن. فالحاجة دي بتغرس في الأطفال، بتنميهم على حب الوطن، بتخليهم يبدعوا أكثر، يساعدوا أكثر الوطن بصورة أكبر. كيف استقبلوكم الشعب الإريتري وكم جلست في إريتريا؟ لغاية اللحظة ده الشهر الثالث لي في أريتريا. ما حسيت بجد بغربة. يعني يمكن الشعب الأريتري والشعب السوداني يبدو لي نقدر نقول عليهم إخوة. يعني بجد ما حسيت بغربة، وكل حتة، وخير مثال ملاحظة الأطفال هسه. طيب، شكرا يا أستاذ. እንዳሞትና ኢና ቀሊምናዮ፣ እንዳተቐንጠብና፣ እንዳሓለፍና፣ እንዳሓለፍና ኢና ጠፊእናዮ፣ ጃሕጃሕ እንዳበልና። ሽምክን ክተላልያኒ ኢኽን ሕራይ? ሲዶና። ፍርቱና ተስፋማርያም። ሲዶና ኣበይ ትመሃሪ? ዳጥልያን። ዳጥልያን ክንደይ ክፍሊ? ራብዓይ። ኣነ ፍኖተ ጥበብ እመሃር ሻድሻይ ኣርባዕተ። ሻድሻይ ኣርባዕተ። እሞ ኩነታት መዓልቲ ናጽነትን ኣበዓዕሉን ከመይ ረኺብክንኦ? ጽቡቕ። ጽቡቕ፣ ብጣዕሚ። ብጣዕሚ ጽቡቕ ኣሕሊፍናዮ። ካብዚ ዝለዓለ ድማ ትመጽእ ዘላ ዓመት ብጽቡቕ ክነሕልፋ። እሞ መልእኽቲ ዮሃና ይህልወክን ዶ? ኣነ ንመጀመርያ ነደይን ነቦይን፣ ብድሕሪኡ ንኣሕዋተይን ንስድራ ቤተይን፣ ብድሕሪኡ ንቤተሰበይ፣ ንሃገረይ ከኣ። Can you please introduce yourself, please? Doctor Hadis Gabremaskel. And how long you've been here in Eritrea? I've been working here for the last 8, 9 years, doing work as a national service. Okay, and before, where have you been? United Kingdom, London. All right. Can you tell me about your feelings about your independence and the celebration of the 27th independence anniversary of your nation? Well, this is a a great day for us Eritreans. We feel so good and so proud of our independence and how great this country is. Yes. Can you explain to me in short what independence means to every single Eritrean here? Every single Eritrean in the whole world is free, feeling free, enjoying and living in freedom is a great joy for all of us, for us Eritreans all over the world. It's a great day for us, for all of us, in particular for myself, enjoying myself amongst the young Eritreans here. Just simply, I can't express how great and how happy I feel. At last, what do you wish for the Eritrean people and your sisters and brothers in Eritrea for their Independence Day? Happiness and prosperity. Thank you again. We wish happiness and prosperity to you too. Thank you very much, sir. فالقلب عليك يزيد ضنا، وأعالج دمعي تثبيت يا ريت يا، يا ريت. ريتا ريدي، اشهد ربي حبي أبدًا مهجور. أسعد الله أيامكم ومساءكم بكل خير مشاهدينا الكرام. نحتفل هذه الأيام بعيد الاستقلال ال27 تحت شعار الرؤى بالعمل. يحتفل الشعب الإريتري بهذه المناسبة العظيمة بإقامة مختلف المآدب الشعبية ومختلف الأنشطة الثقافية والفنية والتاريخية. مشاهدينا الكرام، كل عام وأنتم بخير. واليوم نحييكم من قلب العاصمة أسمرة، تحديدًا من شارع الحرية. وكما ترون، الشعب الإريتري يحتفل ب23 من مايو، عشية عيد الاستقلال، وسنحتفل هذا المساء إلى منتصف الليل تمامًا، حيث ستقام الألعاب النارية ل24 من مايو. أكرر مرة أخرى، كل عام وأنتم بخير، ونتمنى لكم متابعة طيبة وجميلة بإذن الله. أولاً، السلام عليكم، مساء الخير. ورحمة الله تعالى وبركاته. مرحبا بكم، يعطيك العافية. عرفنا بحالك. الدكتور محمد الفاتح، يخليك، سوداني. أيوة. تسلمي كثير. إمام محمد بشير، أستاذ في معهد إريتريا للتكنولوجيا. فكري الحسن محمد عثمان، رجل أعمال مقيم بأسمرة. طيب، زي ما قاعد تشوفوا، نحن قاعد نحتفل بعيد الاستقلال ال27، وانتوا طبعًا، الإخوة السودانيين قاعد تحتفلوا معانا بهذه المناسبة. إيش انطباعاتكم عن الاحتفال هذا؟ والله يا أخي، ما شاء الله، الاحتفال جميل جدًا، ونحن صراحة نتمنى للشعب الإريتري الحبيب مزيد من الازدهار والتقدم، وما شاء الله، ونحن كإخوة سودانيين مقيمين معاكم هنا، فصراحة يعني عيد الاستقلال هو بالنسبة لنا حاجة جميلة، يعني بنشوف كل التراث وكل العادات الإريترية الجميلة الحبيبة، وإن شاء الله يعني معاكم قلبًا وغالبًا في كل احتفالاتكم، ومزيدًا من التقدم والنجاح إن شاء الله. መጀመርታ ስመይ ስኒት ባህልቢ ይበሃል። ጽቡቕ ምሴት ኢና ነምሲ ዘለና፣ ብጣዕሚ ዝተበለ። መጀመርታ ንመላእ ህዝቢ ኤርትራን ኣብ ውሽጢ ይኹን ኣብ ወፃኢ ንዝርከቡ እንኳዕ ናዚ መበል 27 ዓመት ናጽነት ኣብቅዓና ንብል። ዳሕራይ ድማ ራእይ ብዕዮ ኣብ ትሕቲ ዝብል ቴማ እንኳዕ ናብዚ መዓልቲ ናጽነት ኣብቅዓና። ንስድራይ ኣብ ዞባ ሓጋዝ ዝርከቡ ባባ ባህልቢ መብራቱ፣ ንማማ ድማ ጸጋ ስምኦን፣ ንኣሕዋተይ ኩሎም ኣብ ደገ ትርከብ፣ ኣብ ሱዳን ትርከብ ሩታ ባህልቢ ሃፍተይ ምስ ሰብኣያ ዕጉስ ምስ ወዳ ሚኪ እንኳዕ ናብ መበል 27 ዓመት ኣብቅዓና ብል። ንመላእ ህዝቢ ኤርትራ ድማ በዚ ዕድል እዚ ርሑስ በዓል እብሎም። يشهد ربي حبي أبدا مكتوم. هل تذكري أسمر يا ريتا إذ كان طبعا الفرحة بعيد الاستقلال هي تنبع من الدواخل، ونحن فرحة الشعب الإريتري هي فرحة الشعب السوداني، ونحن كلنا من أب واحد ومن جد واحد. عشان كده أنا ممتن جدا وسعيد جدا إنه أشارك أهلي الإريتريين في هذا العيد الأغر إن شاء الله. إذ كان الشوق له قصة ما دندن حس الفنان. My name is Lily Gerbesgabier. I came from London, and I'm really delighted to be here and with my people, my country. And I would like to wish our President Isaias Afwerki happy Independence Day. And I'm very delighted to be here. I always want to come here to celebrate with my people, but I never made it. But this time I made it. I'm quite happy. And I want to say happy Independence Day all for Eritrean people inside and out, and for our President Isaias Afwerki as well. Independent mean for me is a lot of things because my dad has been in field, has been killed, and it means a lot to me. And I'm really delighted to be here, celebrate my people, my country, and I'm very happy with it. Okay, do you want to say hi to anyone? Oh yeah, I want to say all people in London, hi. And I would like to say hi to Eritrean people here in Asmara as well. And I'm really quite happy because my mom is here with me as well in Asmara to celebrate the Independence Day, and for my family as well. And happy Independence Day for all Eritrean people inside and out. And I appreciate it. Thank you very much. And the same to you too. Happy Ramadan. And I wish all Muslim people to have happy Eid for the future. And I would like to say happy Ramadan as well so far. Thank you. You're welcome. شهيد قد مات. ريتا ريدي، يشهد ربي حبي أبدا مكتوم. في البداية الشكر موصول لتلفزيون إريتريا لإتاحته لنا هذه الفرصة لكي نهنئ الإخوان الأشقاء بالعيد الوطني. وأنا شخصيا العيد الوطني بالنسبة لي ما جديد، أنا ده العيد رقم 25 أحضره في أسمرة، وكل سنة بيزداد بهجة ورونق وجمال، ونتمنى كل الخير والأمنيات والسلام للشعب الإريتري. وفي النهاية نقول لكم ርሑስ በዓል ናጽነት ወዓወት ንሓፋሽ። شكرا لك. شكرا لك. ኣነ ኣበባ መስፍን እበሃል፣ ቀዳማይ ዙርያ፣ ኣባል ቀዳማይ ዙርያ። ንዓመታ ከምዚ እዋን ብሰላም ዝወዓልና ምስ ደቅና ምስ ስድራና ተመስገን ኢልና ንሓልፎ ኣለና። ተመስገን ንኩሎም ስድራ ቤተይ፣ ስድራ ቤት ጎቦ ብምልኦም፣ ከባቢ ኣኽርያ ከዓ ማይ ኣንበሳ ብፍላይ ሰላም ንብሎም ንኩሎም። ዝያዳ መተዓቢተይ ኣኽርያ ማይ ኣንበሳ። የቐንየለይ ንዓመታ ከምዚ እዋን። ንዓኹም ከዓ ብዝያዳ ከዓ ዕድመን ጥዕናን ይሃብኩም። ሽመይ ዓንደ ሃይማኖት ገብረ እግዚኣብሔር ባህቱ ይበሃል። ኣብ ስዊድን ነባራይ እየ። ስድራይ እውን ኣብ ስዊድን እዮም ዘለዋ። ዕድለኛ ኮይነ ነዚ ሎም መዓልቲ ዕለት 24 ጉንበት መዓልቲ ናጽነት ኣብ ኣስመራ ምብዓለይ ግን ብጣዕሚ ሓበን ይስምዓኒ። ብተወሳኺ ዕለት 24 ጉንበት ጸልማት ቀንጢጣ ብርሃን ዘምጸት ትከበር። ኣብ ሙሉእ ዓለም፣ ኣብ የማን፣ ኣብ ጸጋም፣ ኣብ ኩሉ ዓለም ዘለኹ ኤርትራውያን ብሰላም ክትክበረልና ናይ ብሓቂ ተስፋናን ዕግበትናን እያ። ተወሳኺ ስለዚ ኣብዚ ግዜ እዚ ዮሃና ንሙሉእ ህዝቢ ኤርትራ፣ ሓይልታት ምክልኻል ኤርትራ ዮሃና ይብል። ካብኡ ተሪፈ ሓሊፈ ንስድራይ ኣብ ስዊድን ዘለዋ ብምሉኦም ኣብ ስዊድን ዘለዉ ንየሴፍ ወደይ፣ ሲና ጓለይ፣ ሰኑ ጓለይ፣ ሰምሃር ጓለይ፣ ወሓዚት ጓለይ፣ ዮሃና፣ ዮሃና፣ ዮሃና ይብል። የቐንየለይ። ብጣዕሚ ፍልይ ዝበለ ንዓይ ኮይኑ ኣብ ማእኸል ዓደይ፣ ኣብ ማእኸል ኣስመራ ከብዕሎ ከለኹ ንዓይ ፍሉይ ዝስምዓኒ። يا عبد المرمر يا تاجا يزدان به الجيد الراقي. والله يا أخي، يعني، الكلام في اللحظة دي يعني، بيضيع كله، لأنه صراحة، يعني، عظم المناسبة ذاتها إنه يا أخي الزول، يعني، تختلج العبارات زي ما بيقولوا، لكن دايمًا، يعني، نحن والإريتريين إخوة دايمًا. كويس. عمومًا السودان ما بيمشي بعيد من إريتريا، ولا إريتريا بتمشي بعيد من السودان، وفي تشارك في حاجات كثيرة جدًا، ونتمنى إنه العلاقات دايمًا تكون في ازدهار وتطور. كويس. ونحن صراحة مقيمين في إريتريا، دي السنة الثالثة، ويعني قلبًا وغالبًا مع الشعب الإريتري، ودايمًا في احتفالات وبيشاركوا في انتصاراته في كل خطاه. والسنة دي شايف إنه الشعار هو الرؤى بالعمل، فدايمًا يعني نحيي إنه يا أخي دايمًا العمل هو بيؤدي إلى تقدم الشعوب وتقدم الأمم. فدايمًا نحن كأيدي عاملة في اللحظة دي، فبنهني الشعب الإريتري ونقول لكم كل سنة وانتم طيبين إن شاء الله. الله يخليك، تسلم، يديك العافية. هل تذكري أسمر يا ريتا إذ كانت تحلو الأزمان؟ هل تذكري أسمر يا ريتا إذ كانت تحلو الأزمان؟ ቢንያም ታረቀ እበሃል ካብ ሽወደን። ኤደን ታረቀ እበሃል ካብ ሽወደን፣ 2 ዓመት ኣብ ኤርትራ ተቐሚጠ ኣለኹ። እሴት ላይነ እበሃል ካብ ሽወደን። በዓል ናጽነትና ኩሉ ግዜ ወርቂ እዩ። ምኽንያቱ ናጽነት ክመጽእ ዝኸፈልናዮ ዋጋ ብዙሕ ስለ ዝኾነ፣ እቲ በዓዕላና ኸኣ ማዕረ ማዕሪኡ ልክዕ ብናቱ ዓቐን እቲ በዓዕላና ኸኣ ኩሉ ግዜ ካብ ዓመት ናብ ዓመት እንዳደመቐ እንዳደመቐ ዝኸይድ ንዘለኣለም ኣለም ከኣ ክደምቕ ምዃኑ ዘረድኣካ በዓል እዩ። በዓል ናጽነት ወርቂ ዲኻ ኢልካዮ? ኣነ ኸኣ ነብሲ ዶ ክብሎ? ጽቡቕ ኣሎ ብጣዕሚ። ብጣዕሚ ጽቡቕ በዓል ኣሎ። እቲ ደሐጉሰካ ህዝቢ ኤርትራ ብሓንቲ ትርግታ ልቢ ብዘየገድስ ኣበየናይ ክፍለ ዓለም ኣሎ በዓል ናጽነቱ ከኽብር ከሎ እቲ ዝተኸፍለ ዋጋ ከኣኒ ክንድቲ ዝተኸፍለ ዋጋ ክብሪ ናይ ናጽነት ስለ ዝኾነ ከኣኒ ስማዕና ሓጎስ ወሰን የብሉን። ኤርትራ ከኣ ካብ ክብሪ ናብ ክብሪ እንዳዓበየት ትኸይድ ስለ ዘላ ሓጎስ ጥራይ ክገልጽ ዝደሊ። ዋ፣ ኩሉ እቲ ዝበሃል ኢሎሞ እንድዮም፣ ግን መግለጺ ትረኽበሉ ኢና። መዓልቲ ናጽነት ኣነ መግለጺ ይሓጽረኒ፣ ከይጋገ እውን እፈርህ። እቲ ምንታይ ብዙሕ ደም ተኸፍሎ፣ ብዙሕ መስዋእቲ ተኸፍሎ፣ ምስዚ ናይ ብዙሕ ናይ ደገን ናይ ውሽጥን ተጻብኦ በዲህና ኣብዚ ክንበቅዕ ምኽኣልና ንመበል 27 በዓል ናጽነት በዓልና ብጣዕሚ ሓበን ይስምዓኒ። ነዚ ክኸውን ክውን ዝገበሩ ጀጋኑ ብጾትና ከኣ ወይ ኣብ ተሰውኡን እቶም ዘለውን ኣብ ግንባር ኮይኖም ነዚ ህሉው ኩነታት ኣብዚ ደስ ኢልና ክንሳተፍ ምብቃዕና ብጣዕሚ ደስ ይብለኒ። ኣዝዩ ዓቢ ፍሉይነት ኣለዎ። እቲ ምንታይ ኣብቲ ሕመረት፣ ኣብቲ ቀንዲ፣ እቲ ኦሪጂናል ዶ ክብሎ፣ ኣብ ዓዱ፣ ኣብቲ ዝምልከቶ ነብዕሎ ምህላውና ብጣዕሚ ፍሉይ ይገብሮ ማለት እዩ። ኣብኡ እውን ጽቡቕ እዩ፣ ግን ከምዚ ኣይክኸውን። እዚ ኣነ ብወገነይ ለዘበን ቅድሚ ሕጂ ክልቲኤን ድርብ ብሓንሳእ እየ፣ ናይ ሽወደንን ናይ ዓድናን እየ ዘብዕል ነይረ። ለዘበን ኣጋጣሚ ኮይኑ ኣብዚኣ በቂዐ፣ ኣብዚኣ ውዒለ ማለት እዩ። ብጣዕሚ ዝሕብን እዩ። ፍሉይ እዩ ብጣዕሚ ንዓይ። ክገልጾ ይሓጽረኒ፣ ቃላት ኣይረኽበሉን ኢንፋክት። እወ፣ ዋላ እኳ እቲ ብኡ ዝበዓል በዓል ናጽነት ድሙቕ፣ ደስ ዝብለካ፣ ባህ ዝብለካ እንተኾነ፣ ኣብዚ ግን ኣብቲ ቀንዲ ቦትኡ ኢና ዘለና። ኣብቲ ቦታ ቅያ፣ ኣብቲ ቦታ ዓወት፣ ኣብቲ ቦታ ተኣምራት እዩ። ኤርትራስ ቦታ ተኣምራት እያ። ክሳብ ሕጂ ዘይከውን ነገር ፈንጢሳ ዝመጸት ሃገር ስለ ዝኾነት፣ ኣብቲ ቦታ ኮይንካ ክተብዕሎ ከለኻ ዝስምዓካ ሓጎስ፣ እዚ ሓጎስ ወሰን የብሉን። መጀመርያ ንሰራዊት ምክልኻልና ነዚ ክኸውን ክውን ዝገበረ ልባዊ ሰላምታይ ከብጽሓሉ እደሊ። ንፕረዚደንት ኢሳያስ እንቋዕ ኣብቅዓና እብሎ። ንኹሉ ንመላእ ህዝቢ ኤርትራ ኸኣ እንቋዕ ኣብቅዓና። مشاهدينا الكرام، كما نتابع معا نحتفل بعيد الاستقلال 27 بشكل متواصل. نحن معكم من شارع الحرية ولدينا ضيوف أيضا. መጀመርያ ከመይ ኣምሲኽን? እግዚኣብሔር ይመስገን። ሕራይ፣ ብመጀመርያ ንዓይ ደስ ዝበለኒ ኣከዳድናኽን እንድዩ። ብምንታይ ምኽንያት ኢኽን ብሓደ ዓይነት ክዳን ተኸዲንክን ውዒልክን? ማሕበር ኣለና ኣብ ገዛውትና፣ ማሕበር ስኒት። እቲ መጀመርታ ሓደ ጉንበት ጥጥቖ ገለ ጌርና ነውዕሎ፣ ድሕሪኡ ተመባፂዕና 24 ጉንበት ነውዕሎ ማለት እዩ። ሽፎን ዓመት ዓመት ተኸዲንና ብሓንሳእ ኮይንና 31 ሰብ ብሓንሳእ ነውዕሎ። ናጽነት ዳሞኒ ብኽልተ እግርኻ ትረግጸሉ፣ ከም ድሌትካ ህይወትካ ተስተማቕረሉ። ንዓመታ ከምዚ እዋን ብሓጎስ ብጥዕና የጽንሐና፣ ከይፈለየ ከይሸረፈ ብሰላም ኣውሪዱ ሃገርና ሰላም የውርደልና። ንዞም ሓይልታት ምክልኻል ዮሃና ንብሎም። ፀሓይን ቀትርን ከይበሉ ለይትን መዓልትን ንዓና ክሕልዉ ንዓና ክብሉ ዮሃና ብሎም ንዓኣቶም። والله لا، أنا تقريبا هسي لي 4 سنين في إريتريا، وأنا تقريبا يعني بقيت زي إريتريا، يعني حتى الثقافات وكل يعني التعامل الاجتماعي كلها بتداخل مع الشعب الإريتري، وبجد يعني هي ثقافة مش مختلفة كتيرة جدا، عشان كده أنا سعيد جدا أن أكون زي كأنه أنا قاعد في بلدي يعني. عشان كده أحييكم في الحاجة دي إن شاء الله، وربنا يحفظكم ويحفظ إريتريا إن شاء الله، وكلنا نكون إخوة أشقاء ونعيش سوا إن شاء الله، ودنيتنا لقدام تبقى حلوة. تكرمي إن شاء الله. آمين. መጀመርያ መን ሽምኪ ንገርኒ እስከ? ቤተልሔም ሰዓረ ኢሳቅ። ሕራይ ቤቱ ሓቢብቲ፣ እንታይ ትገብሪ መፂኺ ኣለኺ ኣብዚ? እንታይ ትገብሪ መፂኺ? መዓልቲ ናጽነት ክርኢ መፂና። ናጽነት ክተብዕሉ መፂኺ? ንመን ሰላም ክትብሊ ትደሊ? ንመን ሰላም ክትብሊ ትደሊ? ንዘባይዋ። ዓወት ንሓፋሽ። هل تذكري أسمر يا ريتا إذ كانت تحلو الأجواء؟ هل تذكري أسمر يا ريتا إذ كانت تحلو الأزمان؟ إذ كان الشوق له قصة مدندن حس الفنان. ريتا ريتي اشهد ربي حبي أبدا. مشاهدينا الكرام، كنا معكم من شارع الحرية، احتفلنا هذه الليلة وكل الشعب الإريتري احتفل ب23 من مايو، وأيضا بالألعاب النارية لاستقبال 24 من مايو يوم استقلال إريتريا من المستعمر. ونتمنى لكل الشعب الإريتري في كل مكان عيد ميلاد إريتري مجيد وعظيم بإذن الله، وكل عام وأنتم بخير. التهنئة موصولة إلى كل الشعب الإريتري في الداخل والمهجر، وكما قلنا سابقا أيضا التهنئة موصولة إلى كل شعوب العالم المحبة للسلام والاستقرار. وقلنا أن الشعب الإريتري ليس فقط من احتفل بهذا العيد، ولكن كل شعوب العالم احتفلت معنا. أكرر مرة أخرى كل عام وأنتم بخير، وإلى اللقاء في العام المقبل إن شاء الله مع المزيد من الازدهار والتطور بإذن الله. إلى اللقاء.